ሰላም ሰላም፣ ኣብ መላእ ዓለም ትርከቡ ናይ ቻነል ተከተልተይ፣ ከመይ ቀኒኹም? ኩሉ ሻዕ ንትህቡኒ ሃናፂ ርእይቶ ካብ ልቢ እንዳመስገንኩ፣ ሎሚ ድማ ሒዘልኩም ዝመጻእኩ ከም ትርእይዎ ናይ ፉል ጠስምን ከምኡ እውን ሻሂ ናይ ፉልን እዩ። ባርከስ ክቡራት ናይ ቻነል ተከተልተይ፣ ነዚ ክገብር ከለኹ ኣቀዲመ ፉል ንጥዕናና እንታይ ዓይነት ኣበርክቶ ከም ዝህበና ጽቡቅ ገይረ ይገልጸልኩም እየ። ክሳብ መወዳእታ ሓቢርኩምኒ ክትጸንሑ እድመኩም። ባርከስ ኣቀዲመ ነቲ ፉል ጥረዩ ናተይ ኣቀዲመ ክጸልዎ ወይ እውን ክሕምሶ እየ። ሓሚሰ ምስ ወዳእኹ ስጋብ ዝህል ክጸንሕ እየ። ክሳብ ሽኡ ግን ካብቲ ዘንበብክዎን ዝጠቅምን ነገራት ሒዘልኩም መፅእ ኣለኹ። ጀባእ በሉ። ካብ ፉል ንረክቦም 12 ናይ ጥዕና ተውህቦታት፣ ቀዳማይ ብመኣድን ኣዝዩ ዝሃብተመ እዩ። ካልኣይ ንካንሰር ይከላኸል። ሳልሳይ ንህማም ሽኮር ይከላኸል። ራብዓይ ንምውላድ ይህግዝ። ሓሙሻይ ኣብ ደምና ንዝርከብ ኣቀን ሽኮር የረጋግእ። ሻድሻይ ንሃሞት ጸጸር ይከላኸል። ሻብዓይ ንትህኪት ይከላኸል። ሻሙናይ ናይ ምዝካር ተክእሎታት ይውስኽ። ታሽዓይ ብናይ ህማም ልቢ ናይ ምትሓዝ ዕድል ይንኪ። 10ይ ምስ እርጋን ተተሓሒዙ ዝመጽእ ናይ ምዝንጋዕ ህማም ይከላኸል። 11 መጠን ክብደትና ካብ ምውሳኽ ይከላኸል። ኣብ መወዳእታ ኣቀን ናይ ጨው ዝወሃደ ስለ ዝኾነ ኣዝዩ ንጥዕናና ጠቃሚ እዩ ይብል። ባርከስ ክቡራት ቻነል ተከተልተይ፣ ኩሉ በብሓደ ኣስፍሕ ኣቢለ ክገልጾ እየ። እስኹም ድማ እቲ ዝሰርሖ ክትከታተሉ መልሴ ይእድመኩም። ህማም ሽኮርያ እንተለኩም እውን ልኡል ኣቀን ናይ ደም ዘሸግረኩም እንተኾይኑ ፉል ኣዝዩ ዝጠቅመኩም። ፉል ብናያሲን ወይ ድማ ቫይታሚን B3 ዝሃፍተመ እዩ። እዚ እውን እቲ ዝጎድእ ዓይነት ኮለስትሮል ብምንካይ ነቲ ኣቀን ዝጠቅመና ይውስኽ። ፉል ኣብ ናይ ቅዳሕ ደም ጎይተር ንኸይፍጠር ይከላኸል። ብዙሕ መጽናዕቲ ከም ዝገልጽዎ ዕለታዊ ሓደ ቢኬሪ ዋይን ምስታይ ንልብና ጽቡቕ ምዃኑ እንተገለጹ እውን ፉል ግና ካብ ዋይን ዝበለጸ ኣቀን ንጥረ ነገር ሒዙ ይርከብ። ቀዳማይ ፉል ብመኣድን ዝሃብተመ እዩ። ብፑርዱ ተመራመርቲ ዩኒቨርሲቲ ብዝተገብረ መጽናዕቲ 28 ግራም ፉል ዊን ድማ ጠስሚ ናይ ፉል ፔኑ ቡተር ዕለታዊ ተተመጊብና ናይ ማግኒዝየም፣ ፋይበር፣ ኮፐር፣ ቫይታሚን ኤ ከምኡውን ኣርጊናይን ዝተባህሉ ኣቀን ንጥረ ነገራት ይውስኽ። እዚኣቶም ድማ ንህማም ልቢ ምክልኻል ይጠቅሙ። ኣብዚ ዩኒቨርሲቲ ዝተገብረ መጽናዕቲ ፉል ካልእ ትህዝቶ ኣርእዩ ኣሎ። ፉል ምእጋስ ጥሜት ዓቢ ተራ ኣለዎ። ኣብ ጥቃኹም ዝርከብ መግቢ ፉል ጥራሕ ከማን እንተኾነ ተመገብዎ ይብል። ን2 ሰዓት ዝኸውን ካብ ጥሜት የእግስ እዩ። ፉል ንካንሰር። ኣብ ፍሎሪዳ ዩኒቨርሲቲ ዝተገብረ መጽናዕቲ ፉል ህማም ብምክልኻል ዝሃብተመ እዩ። ንህማም ልብን ካንሰርን ደቃልኡና ፍሪ ራዲካልስ ምክልኻል የክእለና። ካብዚኦም ውሽጢ ተከላኸልቲ ህማም ፒኩማሪክ ኣሲድ ዝተባህለ ፉል ክቅለ ከሎ ብቅዓት ናይ ምክልኻሉ 22% ይውስኽ። ሳልሳይ ፉል ንህማም ሽኮር። ፉል ኣቀን ናይ ኮለስትሮል ብምጉዳል ዝተመስከረሉ ካብ ምዃኑ ንላዕሊ ታይፕ 2 ዝተባህለ ህማም ሽኮር ዝተተሓዙ ሰባት ይጠቅም። ድሕሪ ምምጋቦም ኣቀን ምውሳኽ ኢንሱሊን ስለ ዘጋጥሞም ፉል ድማ ነዚ ጸገም ናይ ምርግጋእ ዓቢ ተራ ኣለዎ። ራብዓይ ንምውላድ ይህግዝ። ፉል ንደቂ ኣንስትዮ ጥዕና ዘለዎ ውላድ ናይ ምውላድ ዕድላት ይውስኽ። ፎሌት ዝተባህለ ንጥረ ነገር ዓብዪ ኣቀን ሒዙ ኣሎ። ብተከታታሊ ዝተገብረ መጽናዕቲ ዕለታዊ 400 ማይክሮግራም ናይ ፎሊክ ኣሲድ ከኒና ኣብ ግዜ ጥንሲ ይውሰድ። ኣዴታት ኣብ ውላዶም ከጋጥሞም ንዝኽእሉ ናይ ጥዕና ጸገም 70% ናይ ምጉዳል ተክእሎ ኣለዎ። ሓሙሻይ ኣቀን ደምን ሽኮርን የረጋግእ። ካብ ርብዒ ኩባያ ፉል ኣካላትና ዘድልዮም ማንጋኒዝ 35% ዝኣክል ንረክብ። እዚ ሚነራል ስብህን ካርቦሃይድሬትን ይንክይ። ኣካላትና ካርቦሃይድሬት ክውህድ ይረዳኣና፣ ከምኡ እውን ኣቀን ደምን ሽኮርን የመዓራሪ። ሻድሻይ ጸጸር ናይ ሃሞት ይከላከል። ፉል ጸጸር ሃሞት ከይፍጠር ይከላከል። ኣብ ዝሓለፈ 20 ዓመታት ዝተገብረ መጽናዕቲ 28 ግራም ፉል ዝምገቡ ሰባት ጸጸር ሃሞት ኣብ ኣካላቶም ናይ ምፍጣር ዕድላት ብ25 ሚእታዊት ነኪዩ ይርከብ። ሻብዓይ፣ ትህኪት ይኣሊ። ፉል ታይቶፋን ዝተባህለ ኣሚኖ ኣሲድ ይርከቦ። እዚ ኣሚኖ ኣሲድ ሴሮትኒ ዝተባህለ መፍትሕ ናይ ሃንጎል ከይናወጽ ይገብር። ትህኪት ከጋጥም እንከሎ ሴላት ካብ ናይ ሃንጎል ዝፍነው ኣቀን ናይ ሴሮትኒ ይንኪ። ሻምናይ፣ ናይ ምዝካር ተክእሎ ይውስኽ። ፉል ኣብ ውሽጡ ዝሃዞ ቫይታሚን B3 ወይ ድማ ናያሲን የእምሮና ዝተለመደ ተግባራቱ ብብቅዓት ከካይድ ናይ ምዝካር ኣቅምና ክውስኽ ናይ ምግባር ዓቢ ተክእሎታት ኣለዎ። ታሽዓይ፣ ብህማም ልቢ ከይንተሃዝ ይከላከል። መብዛሕትኦም መጽናዕቲ ፉል ብተከታታሊ ምምጋብ ብናይ ህማም ልቢ ናይ ምትሃዝ ዕድላት ከም ዝንክይ ይገልጽ። ፉል ንልቢ ዝሰማማዕ ካብ ዝኾኑ ሚኖ ኣንፑሬትድ ፋስት ናይ ህማም ምክልካሉ ዝሃብተመ እዩ። ኣብ ሰሙን ተዋሃደ ኣርባዕተ መዓልቲ ፉል ተመገቡ። ህማም ልብን ሱር ደምን ከምኡ እውን ብካልኦት ህማም ልቢ ናይ ምትሃዝ ተክእሎ ኣዝዩ ዝንኪ። 10ይ፣ ምስ እርጋን ተታሒዙ ዝመጽእ ህማም ናይ ምዝንጋዕ ይንኪ። ፉል ኣልዛይመር ዝኣመሰሉ ህማማት ናይ ምዝንጋዕ ምክልካል ኣለዎ። ውጽኢት ንምፍላጥ ዝተገብረ መጽናዕቲ ቀጻሊ ፉል ዝምገቡ ሰባት በዚ ህማም ናይ ምትሃዝ ተክእሎ ልዕሊ 70 ሚእታዊት ጎዲሉ ይርከብ። ውጽኢት ናይቲ መጽናዕቲ ቀጻሊ ርብዒ ኩባያ ፉል ዝምገቡ ሰባት እኩል ናያሲን ንምርካብ ይህግዝ ይብል። 11፣ ኣቀን ክብደትና ይከላከል። ቀጻሊ ፉል ምምጋብ ክብደትና ንኸይውስኽ ዓብዪ ተክእሎ ኣለዎ። ተመራመርቲ ኣብ ዝገበርዎ መጽናዕቲ እንተወሃደ ኣብ ሰሙን ክልተ ሻዕ ፉል ዝምገቡ ሰባት ዋላ ሓደ ምስ ዘይምገቡ ክወዳደር እንከሎ ምውሳኽ ኣቀን ክብደቶም ኣዝዩ ጎዲሉ ይርከብ። 12ን መወዳእታን፣ ኣቀን ናይ ጨው ውሁድ እዩ። ልኡል ኣቀን ጨው ወይ ድማ ሶድየም ብዝሒ ደም ክውስኽ ይገብር። ከምኡ እውን ፉል ውሁድ ኣቀን ጨው ስለ ዘለዎ እዚ እውን ልብና ጥዑይ ክኸውን ይረድኣና ይብል። ኣብ መወዳእታ ሓበሬታ ኣሎ። ፉል ኣዝዩ ዘደንቅ ጥዕናዊ ተውህቦታት ፈውስን እንተሃለዎ እውን ክንጥቀም ከለና ኣለርጂክ ዘለኩም እንተኮይንኩም ፉል ምምጋብ ኣዝዩ ክልኩል እዩ። መብዛሕትኡ ብፉል ዝጅምር ኣለርጂ ክሳብ ሞት ዘብጽሕ ሳዕቤናት ስለ ዘስዕብ ፉል ንምምጋብ ቅድሚ ምውሳንኩም ናብ ሃኪም ኬድኩም ተተማኽሩ ዝበለጸ ይብል እቲ ጽሑፍ። እምበኣርከስ ክቡራት ናይዚ ቻነል ተከተልተይ፣ ካብ ፉል ነዚኦም ዝመስሉ ኣዝዩ ኣዝዩ ንጥዕናና ደገርም ኣበርክቶ ከም ዘለዎ ተማሂርና ክንከውን ኢለ ተስፋ ገብር። ሕጂ ናብዚኣ ስራሐይ ክወስደኩም እየ። እምበኣርከስ ክቡራት ናይዚ ቻነል ተከተልተይ፣ ኣቀዲመ ከም ዝረኣኹሙኒ ነቲ ፉል ጽቡቅ ገይረ ምስ ሓመስክዎ ስጋብ ዝዝህል ኣጽንሄ ቀጺለ ናብ ምጥሃን ኣትየ ኣለኹ። ዋላ ሓንቲ ዝወሰኩሉ የለን። ክልተ ዓይነት ፉል ፔኑት ወይ ድማ ናይ ፉል ጠስሚ ዘርእየኩም። እቲ ቀዳማይ ሕጂ ክሰርሑ ጸናሕኩ ጨው ኣይገበርኩሉን፣ ምክንያቱም ንሻሂ ዝጥቀመሉ ጨው ኣይገብረሉን እየ። ከም ትርእይዎ ጽቡቅ ገይሩ ተጣሂንለይ። ነቲ ብኬሪ መጀመርያ ነቲ ጥርሙዝ ጽቡቅ ገይረ ሓጺበ ኣንቂጸ ቀሪበዮ። መክደኒ ዘለዎ ክኸውን ይግባእ፣ ምክንያቱም ብሓንሳብ ክንውድኦ ኣይንክእልን ኢና ኣብ ፍሪጅ ስለ ነቀምጦ። ጽሩይ ኣቅሓ ክንጥቀም ንክእል ኢና፣ ግድን ሓድሽ ኣይኮነን ክንጥቀም ዝግባኣና። ሕጂ ከምዚ ገይረ ምስ ወዳእኩ እቲ ካልኣይ ድማ ንምልካይ ዝጥቀሙ ማለት እዩ ክጥህኖ እየ። ኩሉ ሻዕ ኣብ ገዛና ንገብሮ ነገር ጥዕናዊ እዩ። ከምቲ ትርእይዎ ኣዝዩ ቀሊል፣ ዋላ ሓንቲ ግዜ ኣይወስድን እዩ። ሕጂ ከምዚ ገይረ ኮፍ ኣቢለ ኣለኹ። ደሃር ሻሂ ከፍለህሎ እየ፣ ከመይ ከም ዝገብር ክትርእይዎ ኢኹም። ካልኣይ ድማ ነቲ ንምልካይ ባኒ ገይረ ዝበልኦ ድማ ኣብቲ መጥሃን ብምግምጣል ጽቡቅ ገይረ ክጥህኖ እየ፣ ስጋብ ጠስሚ ዝኸውን ማለት እዩ። ጨው ገይረ ኣለኹ። ኣጋጣሚ ቪድዮ ተቆሪፀሃኒ፣ ጨው ገይረሉ ኣለኹ። እቲኣ ቀሪብያ ፀናሕኹ ኣብኡ ገምጢለዮ ኣለኹ። ኣነ ኩልሻዕ ኣብ ገዛይ ባዕለይ ደዳልው። ቅድሚ ሕጂ ይገዝእ ነይረ፣ ኣይገዝእን የብልኒ። እንድህር ንህወክ ተኮይንና፣ ግዜ እንድህር ደይብልና፣ ግድነት እያ ቁርሲ ክቀለልና ኢልና ገዚእና ንጥቀም ኢና ኩላህና። ብድህሪኡ ግን ግዜ ኮለኒ ካብ ሱፐርማርኬት ዝገዝአሉ ኣብነት የብለይን። ምክንያቱም ብዝሃሰረ ዋጋ ኢና ነቲ ፉል ንገዝኦ፣ ነዚ ጠሓን ማለት እዩ። ብከምዚ ጌርና ባዕልና ኣብ ገዛና ኬሚካል ዘይብሉ መፅንሒ ኬሚካል ስለ ዝጥቀምሉ ኣብቲ ዝተዓሸገ ምግብታት ባዕልና ግን ከነዳሉ ከለና ብውህድ ጌርና ንሓንቲ ሰሙን ዝኸውን ኣብ ፍሪጅ ተገበርናዮ ንጥዕናና ሳዕቤናት ኣየምፅእን እዩ። ብርግፀኛ ኮይነ ዝነግረኩም። ምእንታን ፅቡቅ ገይሩ ክጥህነለይ ከፊቴ ናብ ውሽጢ የመዓራርዮ ኣለኹ። ምእንታን ቪድዮ ከይነውህ ኢለ ኩሉ ብሃንሳብ ገይረዮ እምበር በብቁሩብ ተትገብሮ ቀልጢፉ ምጠሓነለይ ነይሩ። ከምኡ እውን ንቻናለይ ሓደሽቲ ዝኾንኩም ሰባት ሰብስክራይብ ብምግባር ናይቲኣ ምልክት ደውል ብምፅዓን ኩሉ ሻዕ ቪድዮ ኣፕሎድ ኣብ ዝገብረሉ ግዜ ናባኹም ይመፅእ። ሕጂ ከም ትርእይዎ ጽቡቅ ገይሩ ተጣሂኑ ኣሎ። ኣብ መወዳእታ ልክእ ከምቲ ኣብ መጀመርታ ኣብዚኣ ዕብይ ዝበለት ጥርሙዝ መክደን ዘለዋ ኣብኡ ክግምጥሎ እየ። ስጋብ ሰሙን ክጥቀመሉ ይኽእል እየ፣ ኣብ ፍሪጅ እንዳገበርኩ ማለት እዩ። ኣብ ግዜ ጣዕሞት፣ ኣብ ግዜ ቁርሲ ምስ ሻሂ ክንጥቀመሉ ንኽእል ኢና። ክሬም ኮይኑ ኣሎ ከም ትርእይዎ። ሕጂ ክልቲኡ ወዲኤ ኣለኹ። ብምቅጻል ድማ ከመይ ገይረ ናይ ፉል ሻሂ ከም ደዳሉ ሒዘልኩም ክመጽእ እየ። ኩልኩም ኣብ ገዛኹም ብቀሊሉ ክትሰርሕዎ ትኽእሉ ነገር እየ ሒዘልኩም መጽኤ። ከምኡውን ጥዕናና ኣገዳሲ ማለት እዩ። ኣብዚ ድማ ከም ትርእይዎ ጥዕናዊ ሻሂ ወይ ድማ በቲ ፉል ክሬም ደዳለኽዎ ሻሂ ከመይ ገይረ ከም ዘዳሉ ከርእየኩም እየ። ኣቀዲመ ካብቲ ጨው ዘይብሉ ፉል ሓንትን ፈረቃ ማንካ ተጠቂመ ኣለኹ። ከምኡ እውን ማይ ውእይ ቀሪበ ኣለኹ። ኣብቲ ኣቀዲመ በቲ ማይ ውእይ ጽቡቅ ገይረ ክብጽብጾ እየ። መዓር እንድሕር ደየለ ሽኮር ክትጥቀሙ ትኽእሉ ኢኹም። ኣነ ግን መዓር እየ ክጥቀም። ኣዝዩ እዚ ናይ ፉል ሻሂ ድማ ዓቢ ናይ ጥዕና ተራ ኣለዎ። ምዳና ሰኣል ክህዘና ከሎ ምሸት ቅድሚ ምድቃስና ነዚ ሻሂ ኣፍሊህና ተከታታሊ ን3 መዓልቲ ን4 መዓልቲ ተወሲድናዮ፣ እቲኣ ሰኣል ኣብኣ ኮላ ትጠፍእ። ሕጂ ጽቡቅ ገይረ ከምዚ ገይረ ምስ ሓረምኩ ማይ ደድልየኒ ክውስኸ። ኣነ ንሓንቲ ኩባያ ሎሚ ተጠቂመ። ንስኹም ድማ ከም ብዝሒ መጠንኩም ክትገብሩ ትኽእሉ ኢኹም። ክፈልህ ከሎ እንዳሓፈሰ እዩ ዝመጽእ። ከምኡውን ካብዚ መዓር ሓንቲ ናይ ሻሂ ማንካ ክጥቀመ። ጽቡቅ ገይረ ሓዋዊሰ ኣብ ጋዝ ክስክትቶ እየ። ስለዚ ግንፍል ኣይከድኖን እየ፣ ኣብኡ ከሎ እዩ ድፈልሕ። ሕጂ ጽቡቅ ገይሩ ፈሊሁ ኣሎ። እቲ ኣፍራ ቁሩብ ምስ ጎደለ ከውርዶ እየ። ሕጂ ነቲ ጋዘይ ኣጥፍኤ ንምስታይ ከዳልዎ እየ ማለት እዩ። ሕጂ እምበኣር ሻሂ ቀሪበዮ ኣለኹ፣ ናይ ፉል ሻሂ። ከምኡ እውን ነቲ ብጨው ዝሰራሕኽዎ ፔኑት ቡተር ወይ ድማ ናይ ፉል ጠስሚ ኣብ ባኒ ለኽየ ክምገቦ እየ ማለት እዩ። እምበኣርከስ ብቀሊሉ ኣብ ገዛና ክነዳሉ ከም ንኽእል ንከርእየኩም እየ ሒዘዮ መፂእ ዘለኹ። እምበኣርከስ ክቡራት ናይ ቻናል ተከተልተይ፣ ካብ መጀመርያ ክሳብ መወዳእታ ተገዲስኩም ምሳይ ስለ ዝጸናሕኩም ካብ ልቢ እንዳመስገንኩ፣ በብዘለኹሞ ሰሰናዩን ጥዑሙን ይምነየልኩም። ብሩክ ምሸት።